ሰላም ከመይ ተምሲዮ ክብራ ሰማዕትና ዝዓበይቲ ዜናታት ሃገራት ኖርዲክ ከምኡን ኣገደስቲ ኣህጉራዊ ፍጻመታት እንቕርበሉ ሃርሜኒ ሚድያ እዩ። ከምወትሩ ንሎሚ ሰሉስ 5 መስከረም ዘዳለናዮም ሓፀርቲ ዕለታዊ ዜናታት ኣስዒብና ክንቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክንቐድም። ፋውንዴሽን ኖቤል ኣብ ስቶክሆልም ኣብ ዝካየድ ስነ ስርዓት ሽልማት ኖቤል ካብ ሩስያ፣ ቤላሩስን ኢራንን ዝመፁ ኣምባሳደራት ክዕድም ንዝገበሮ ውሳነ ምስራዙ፣ ፖሊስ ማልም ኣብታ ከተማ ኣብ ከባቢ ሮዘንጋርድ ኣብ ሰዓታት ለይቲ ድሕሪ ዘጋጠመ ጎደት ዝመሎ ናዕቢ ብሰብ ኣልቦ ነፈርቲ ምክትታል ይገብሩ ምህላዎም፣ ትማል ሰንበት ንግሆ ኣብ ኖር ሾፒንግ ኣብ ዝርከብ መንበሪ ህንፃ ሓያል ፍንጀራን ባርዕን ድሕሪ ምኽሳቱ 150 ሰባት ካብቲ ቦታ ክግዕዙ ከም ተገብሩ፣ ከምኡውን ኣብያተ ትምህርቲ ፈረንሳ ካብ ናይ ሓጋይ ዕረፍቲ ኣብ ዝምለሱሉ እዋን ሚኒስተር ትምህርቲ እታ ሃገር ነቲ ድሮ ኣብ ብዙሓት ሃገራት ልሙድ ዝኾነ ልብሲ ዩኒፎርም ከተኣታቱ ከም ዝደሊ ምግላጹን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቱ። ፋውንዴሽን ኖቤል ኣብ ስቶክሆልም ኣብ ዝካየድ ስነ ስርዓት ሽልማት ኖቤል ካብ ሩስያ፣ ቤላሩስን ኢራንን ዝመፁ ኣምባሳደራት ክዕድም ንዝገበሮ ውሳነ ምስራዙ ተገሊጹ። ካብ ንቡር ኣሰራርሓ ብዝወፀ ኣገባብ ዓሚ ወከልቲ ተን ሃገራት ኣብቲ ፍጻሜ ከም ዘይተዓደሙ ዝፍለጥ እዩ። ይኹን እምበር እቲ ፋውንዴሽን ዝሓለፈ ሰሙን ወከልቲ ኩለን ሃገራት ናብቲ ናይ ሎሚ ዓመት መደብ ክዕድም ምዃኑ ገሊጹ ነይሩ እዩ። እዚ ድማ ካብ ፖለቲከኛታት ሽወደን ከምኡውን ፕረዚደንት ዩክሬን ርኡይ ናይ ተቃውሞ ግብረ መልሲ ምስዓቡ ንጉሳዊ ቤተሰብ ሽወደን ከይተረፈ በቲ ውሳነ ከም እተገረመን ኣብቲ ዕድመ ብዛዕባ ምስታፍ ዳግመ ግምት ክገብረሉ ከም ዝኽእልን ምግላጹ ተፈሊጡ። ብፍላይ ድማ መራሕቲ ሰልፍታት ሽወደን እዞም ኣምባሳደራት ዝዕደሙ እንተኮይኖም ነቲ ዝተገብረሎም ዕድመ ከም ዝነጽኮ ብምግላጽ ተቃውሞ ማስሚዖም እዮም። እቲ ፋውንዴሽን ስነ ስርዓት ኖቤል ብተኻለ መጠን ንኩሉ ተበጻሓይ ክኸውን ዕላምኡ ምዃኑ ከም ዝኣምን እንተኾነ ግና ሕጂ ነዚ ሓያል ኣሉታዊ ግብረ መልሲ ኣብ ግምት ብምእታው ነቲ ኣቐዲሙ ካብ ሩስያ፣ ቤላሩስን ኢራንን ዝመፁ ኣምባሳደራት ክዕድም ዝገበሮ ውሳነ ምስራዙ ዋና ኣካያዲት ፋውንዴሽን ቪዳር ሄልግሰን ገሊጹ። ፖሊስ ማልም ኣብታ ከተማ ኣብ ከባቢ ሮዘንጋርድ ኣብ ሰዓታት ለይቲ ድሕሪ ዘጋጠመ ጎነት ዝመሎ ናዕቢ ብሰብ ኣልቦ ነፈርቲ ብምክትታል ተንቀሳቐሲ ስእሊ ይክቡ ምህላዎም ተገሊጹ። በቲ ጎነፅ ሓደ ጋራጅ ማሽን ዳግመ መመስርሕን ኣስታት 20 መካይንን ብሓዊ ኣብ ልዕሊ መቀጻለን ኣብ ልዕሊ መካይን ፖሊስ ኣእማን ከም እተደርበዩ ተሓቢሩ። ብሰንበት ኣብ ኣውራጃ ቫርንሄም ሳልዋን ሞሚካ ቅዳሕ ቁርኣን ብምቅጻል እዩ እዚ ዕግርግር ተላዒሉ ዘሎ። በቲ ዝተላዓለ ዕግርግር ዛጊት 3 ሰባት ኣብ ትሕቲ ቀይዲ ኣትዮም ኣለዉ። ካብ ሚያዝያ 2022 ጀሚሮ ኣብ ኢራን ኣብ ትሕቲ ቀይዲ ኣትዩ ኣብ ማእሰርቲ ዝጸንሐ ሽወደናዊ ዜጋ ሰራሕተኛ ዲፕሎማቲክ ኮር ሕብረት ኣውሮጳ ምንባሩ ጋዜጣ ኒውዮርክ ታይምስ ሓቢሩ። ኣገልግሎት ፕረስ ሚኒስትሪ ጉዳያት ወፃኢ ሽወደን ኣብ ዝሓለፈ ጽድያ ሓደ ሽወደናዊ ትሕቲ ቀይዲ ከም ዝኣትወ ሓበሬታ ከም ዘለዎ ነቲ ጉዳይ ብጽዑቕ ይከታተሎ ምህላውን ምስ ሕብረት ኤውሮጳ ድማ ብቐረባ ከም ዘረኸብን ኣረጋጊጹ ኣሎ። ኢራን ነቲ ሽወደናዊ ዜጋ ብስላያ ከም እትኸስያ ትገልጽ። ብቅድሚ ትማል ሰንበት ንግሆ ኣብ ኖር ሾፒንግ ኣብ ዝርከብ መንበሪ ህንፃ ሓያል ምፍንጃርን ባርዕን ድሕሪ ምኽሳቱ 150 ሰባት ካብቲ ቦታ ክግዕዙ ተገይሮም ኣለዉ። ኣብቲ መንበሪ ኣባይቲ ብዝተገብረ ህፁፅ ኣገልግሎት ሰባት ኣብ ገበላ ውሽጢ ቤትን መድያዊ ቦታትን እናሃለዉ ክድሕኑ ክኢሎም ኣለዉ። ኣብዚ ጉዳይ ተሳቲፎም ተባሂሎም ዝተጠርጠሩ 3 ሰባት ኣብ ትሕቲ ቀይዲ ምእታዎም ሬድዮ ሽወደን ጸብጺባ ኣላ። ኣብያተ ትምህርቲ ፈረንሳ ካብ ናይ ሓጋይ ዕረፍቲ ኣብ ዝምለሳሉ ዘለዎ እዋን ሚኒስተር ትምህርቲ እታ ሃገር ነቲ ድሮ ኣብ ብዙሓት ሃገራት ልሙድ ዝኾነ ልብሲ ዩኒፎርም ከተኣታቱ ከም ዝደሊ ኣፍሊጡ። ኣብ ፈረንሳ መብዛሕትኦም ተምሃሮ ዩኒፎርም ኣይክደኑን እዮም። ዩኒፎርም ኣብ ብሕታውያን ኣብያተ ትምህርቲ ሃይማኖት ወይ ወታደራዊ ኣብያተ ትምህርቲ ጥራይ ዝዝውተር። ይኹን እምበር ሓድሽ ሚኒስተር ትምህርቲ ጋብርኤል ኤታል ኣብ ኣብያተ ትምህርቲ ዩኒፎርም ከተኣታቱ ብምዃኑ እዚ ክቕየር ይኽእል እዩ ተባሂሉ ኣሎ። ንሱ ንሬድዮ መደበር ቴሌቪዥን RTL ኣብ ዝህቦ ሓበሬታ እቲ ካልእ ድምፂ መታን ክስማዕ ናይ ፈተነ እዋን ክህሉ ኣዝየ ዝድግፍ ከመይ ምዃኑ ርኢኻ ሓሳብ ንምሃብ እቲ ዝበለፀ መንገዲ ኣብ ኣብያተ ትምህርቲ ነዚ ነገር ምፍታን ኢሉ ንሱ ወሲኹ ዩኒፎርም ተኣምራዊ ፍታሕ እዩ ኢሉ ከምዘይኣምን እንተኾነ ግና እቲ ሓሳብ ክፍተን ዝግብኦ ምዃኑ ኣብሪሁ ኣሎ። ንሱ ዝተመርፃ ኣብያተ ትምህርቲ ዩኒፎርም ተኸዲነን ፈተነ ክጅምራ ምዃንን ካልእ ዝርዝራት ናይዚ ፈተነ ድማ ኣብ ቀውዒ ክግለጽ ምዃኑ ወሲኹ ገሊጹ ኣሎ። እዚ ኣብ ቤት ትምህርቲ ዩኒፎርም ክትኣታቶ ዝብል ሓሳብ ብሕሉፋት የማናውያን ደገፍ ረኺቡ ኣሎ። ሓላፊ ሌስ ሪፐብሊካን ኤሪክ ሲዮቲን ከምኡውን ሕሉፍ የማናዊ ከንቲባ ቤዘርስ ሮበርት ሜናርድ ዝርከቦም ሓያሎ ፖለቲከኛታት ኣብ ኣብያተ ትምህርቲ ዩኒፎርም ክትኣታቶ ጸዊዖም ኣለዉ። ዩኒፎርም ብፍላይ ነቲ ኣብ ኣብያተ ትምህርቲ ብሙስሊም ደቂ ኣንስትዮ ዝውተር ዓበያ ንምእጋድ ዝቐለለ መንገዲ ክኸውን እዩ ክብሉ ደገፎም ገሊጾም ኣለዉ።
ፈረንሳ ምኽዳን ዓብያ ምስ እስልምና ዝተኣሳሰር ስለ ዝኾነ ነቲ ኣብ ኣብያተ ትምህርቲ ሃይማኖታዊ ክዳን ምኽዳን ዝእግድ ሕጊ ዓለማውነት ዝጻረር እዩ ብምባል ብእጋዳ ዝዝከር እዩ። ይኹን እምበር ቤት ምኽሪ እስልምና ፈረንሳ እቲ ክዳን ኣብ መላእ ማእከላይ ምብራቕን መብዛሕትኡ ክፋል ኣፍሪቃን ብኩሉ እምነት ዘለዎም ሰባት ዝዝውተር ምዃኑ ብምግላጽ ተቃውሞ ኣስሚዑ ኣሎ። ፈረንሳ ብጣሊባን ኣብ ሓደጋ ዝወደቐ ዝበለተን 5 ኣፍጋናውያን ደቂ ኣንስትዮ ትማል ሶኒ ናብ ፓሪስ ክበራ ምግበራ በዓል መዚ ኢሚግሬሽን ፈረንሳ ዲዲየር ሌሺ ንኤኤፍቢ ገሊጹ። እዘን ደቂ ኣንስትዮ ኣብ ሕብረተሰብ ኣፍጋኒስታን ኣገደስቲ ጽፍዕታት ሒዘን ዝጸንሓ ወይ ምስ ምዕራባውያን ጥቡቕ ርክብ ስለ ዘለዎን ጥራይ ብጣሊባን ኣብ ሓደጋ ዝወደቓ ኮይነን ብትእዛዝ ፕረዚደንት ፍሉይ ቆላሕታ ይወሃበን ኣሎ። እዘን 5 ደቂ ኣንስትዮ ሎሚ ንፈረንሳይ ከኣትዋየን ክብል ሌክሲ ገሊጹ ኣሎ። እተን ደቂ ኣንስትዮ ዳይሬክተር ዩኒቨርሲቲ ነበር፣ ኣማኻሪት ዘይመንግስታዊ ትካላት፣ ኣቕራቢት ቴሌቭዥን ኣብ ካቡል ብምስጢር ኣገልግሎት ትምህርቲ ካብ ዝህብ ትካል ዝመጻ እየን። ሓንቲ ካብተን ደቂ ኣንስትዮ ምስ 3 ደቂ ኣትያ። እተን ደቂ ኣንስትዮ ጣሊባን ኣብ 2021 ናብ ስልጣን ኣብ ተመለሰሉ እዋን ካብ ኣፍጋኒስታን ብነፈርቲ ናብ ምዕራባውያን ሃገራት ክወጻ ይከኣለን። ኣብ ክንዱ ናብ ጎረቤት ሃገር ፓኪስታን ሃዲመን ኣብኡ ግዜያዊ መዕቆቢ ተዋሂብወን ዝጸንሓይን ዝምልከቶም ሰብ መዚ ፈረንሳ ካብዚ ግዜያዊ መዕቆቢ ከም ዘብጽወን ሌክሲ ገሊጹ ኣሎ። እዘን ኣፍጋናውያን ደቂ ኣንስትዮ ኣብ ፈረንሳ ምስ በጽሓ ከም ሓተት ዕቁባ ተመዝጊበን መንበሪ ኣባይቲ ክወሃበን ምዃኑ ከምኡውን መሰል ስደተኝነት ንምርካብ ዘቕረበው ሕቶ ክረኣዩ ክብል ሌክሲ ወሲኹ ረዲዩ። መስርሕ ምውፃእ ካልኦት ተመሳሳሊ ፕሮፋይል ዘለውን ደቂ ኣንስትዮ ኣፍጋኒስታን ክድገም ትኽእሉ ኣሎ ክብል ማዕከን ዜና ዘሎ ካል ንሌክሲ ብምጥቃስ ጸብጺቡ ኣሎ። ንብስራት ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከዓ ዝውውር ገንዘብ ዘተኣታተወ ትካል ኮይኑ ሕጂ ድማ ጠለብ ዓማዊሉ ንምምላእ ካብ ሙሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩ ይኩናል። እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝጽዕር ዓብይ እፎይታ ዝህብ እዩ። ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ መቕረብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም። እዚ ብፍሉጣት ቨምፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ። ሕጂ በዚ ጥብቆ ወይ ከዓ ሊንክ ኣቢልኩም ትራንስፈር ጋላክሲ ኣፕ ተመዝጊብኩም ኣውርድዎ። ንኤርትራ ድማ ካብ ኤውሮጳ ገንዘብ መልኣኽ ክትጅምሩ ትኽእሉ ኢኹም። ብተወሳኺ ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም። ንዝያዳ ሓበሬታ ወይ ድማ ንሓገዝ ወይ እውን ሕቶታት ምስ ዝህልወኩም ብቁፅሪ ስልኪ 0046 7 10 71 21 69 ተወከሱና። ምስ ሃርሜኒ ሚድያ ከም ዘለኹም ክብራት ሰማዕትና ኣብ መወዳእታ ኣብ ፊንላንድ ሙሉእ መዓልትን ለይትን ሓገዘን ምኽርን ዝህባ መስመር ቴሌፎናት MIELI ኣዝዩ ከቢድ ኩነታት ከም ዘጋጠመን ተገሊጹ። ኣብ ፊንላንድ ኣብ 1990ታት ምስ ቁጠባዊ ምንቁልቋል ዝተኸስተ ልዑል መጠን ነፍሲ ቅትለት ኣብዚ ሕጂ እዋን ብፍርቂ እኳ እንተጎደለ እታ ሃገር ዛጊት ኣብ ዞባ ኖርዲክ ዝለዓለ መጠን ነፍሲ ቅትለት ዝፍጸመላ ሃገር ኮይና ትቕጽል ኣላ። ኣብ ፊንላንድ ዓመት ኣስታት 750 ሰባት ነፍሲ ቅትለት ይፍጽሙ። ዝንኾነ ኣብዚ ዓመት ርእሰ ቅትለት ምፍጻም ከም መህደሚ ሽግራት ብሰፊሑ ይሰፍን ምህላው ብሃገራዊ ትካል ጥዕናን ድሕነትን THL ዝተኻየደ መጽናዕቲ ኣጣሊሉ። እዚ ድማ ብኦንላይን ሓገዝ ዝህባ ኣገልግሎታት ብብዝሒ ጠለብ ኣብ ውጥረት ይርከባ። ዝበዝሑ ደወልቲ ነብሶም ናይ ምጉዳእ ቅጽበታዊ ዝምባለ ዘጥቅዖም ኮይኖም እዚ ተሪኦ ብቁፅሪ እናወሰኸ ይመጽእ ምህላው ኣሸቓሊ ገይርዎ ኣሎ። ብፍላይ ድማ ኣብ እዋን ለበዳ ኮሮና ዝተሪኦ ወሰኸር ኢሎም ብመሰረት መጽናዕቲ THL ዳርጋ ፍርቂ ካብቶም ብነፍሲ ቅትለት ዝሞቱ ሰባት ሓደ ሰሙን ኣቐድም ኣቢሎም ናብ ትካል ክንክን ጥዕና ዝበጽሑ እዮም። ሓደ ሕምሲት ካብዚኦም ከዓ ኣብታ ነብሶም ዝቐትሉላ መዓልቲ ቆፀራ ክንክን ጥዕና ዝነበሮም እዮም ብመሰረት ጸብጻብ ሄልሲንኪ ታይምስ።
باركم راس سمعتنا لو سلس حموش تمسكرم زدالنا يوم حتى زينات هاجرات نورديك ومونا قدستي يا غرافة أمتات زوم كساب حجي كتكتاتو لهم تنحكم يوم مسانا بمصنحكم ازينا مسجنا بزن سنابتكم سلام